መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ሰላም፣ ከመይ ጸኒሕኩም ክቡራት ተኸታተልትና? ኣብ ናይ ቅድሚ ትማሊ መደብና ከም ዘቕረብናዮ፣ እቲ ኣብ ገለ ከባቢታት ኤርትራ ዝካየድ ዘሎ ሕልፍ ዝበለ ብደቅኹም ኣምጹ ዝጀመረ እሞ ክሳብ ምስርጣይ ወለዲ ዝበጽሐ ግፍዕታት ይቕጽል ኣሎ። ኣብ ከባቢ ሰገነይቲ ዝርከባ ዓድታት ጽንዓ ደግለ ናይዚ ግፍዕታት ግዳይ ኮይነን ከም ዘለዋ ኸኣ ናብ መስትያት ቤትና ዝተላእከ ሓበሬታ ይጠቅስ። ኣብቲ ከባቢ ዓሪዶም ዘለዉ ኣባላት ሰራዊት ኣብ ዓድን በረኻን ኮብሊሎም ንዝበልዎም ተወላዶ እቲ ዓዲ ኣብ ምህዳን ዝተዋፈሩ ኮይኖም፣ ክረኽብዎም ንዘይከኣሉ ኣንስቶምን ኣዴታቶምን ጅሆ ብምሓዝን ኣባይቲ ብምዕጻውን ባዕሎም ኢዶም ክህቡ ጸቕጢ ይፈጥሩሎም ኣለዉ። እቶም መምርሒ ተዋሂብዎም ነዚ ተግባር ዝፍጽሙ ዘለዉ ኣካላት ኣብ ዓድታት ኣኽሩር፣ ሔቦ፣ ዓዲ ቁንጽን ካልኦትን ህዝቢ ኣብ ምብስባስ ተዋፊሮም ኣለዉ። ኣብ መረታ ሰበነ እውን ህጻናት ቆልዑ ካብ ኣዴታቶም ብምፍላይ ሰብኡትክን ኣምጽኣ ተባሂለን ይሳራጠያ ከም ዘለዋ እቲ ሓበሬታ ይጠቅስ። ኣብተን ዝበልናየን ዓድታት ኣብዚ እዋን ሓያሎ ኣባይቲ ተዓጽዮም ኣለዉ። ነበርቲ እቲ ከባቢ ዝበልዕዎ እኽሊ እኳ ካብቲ ዝተዓጽወ ወይ ዝተዓሸገ ኣባይቶም ከውጽኡ ፍቓድ ክወሃቦም ኣይተኻእለን። እዚ ሰሙኑ ሓሊፍዎ ዘሎ ግፍዒ ንብዙሓት ኣቖጢዑ ዘሎ ተግባር ስርዓት ህግደፍ ኮይኑ ይቕጽል ኣሎ። በዚ መሰረት ተኸታተልቲ መደብና ናብ መስትያት ቤትና ኣብ ዝለኣኽዎ ምሕጽንታ፣ እቲ ስቓይ ብሰላሕታ ጥራሕ ተፈጺሙ ከይሓልፍ ህዝቢ ክፈልጦ ግበሩ ይብል። ካብ ዝተፈላለዩ ምንጭታት ዝረኸብናዮ ሓበሬታ ከም ዘመላኽቶ፣ እቲ ሕልፍ ዝበለ ናይ ግፋን ምስርጣይን መስርሕ ኮነ ተባሂሉ ብመደብ ዝካየድ ዘሎ ህዝቢ ናይ ምርዓድ ስራሕ እዩ። ኣብታ ዓሳታታ ብሰላም እናነበሩ ህዝባ ኣደዳ ግፋ ዝኾኑላ ኤርትራ፣ ከምዚ ዝኣመሰለ ተረኽቦ ሓድሽ ነገር እኳ እንተዘይኮነ፣ እዚ ናይ ሕጂ ግን ምርር ዝበለ ምዃኑ ክንርዳእ ክኢልና ኣለና። ህዝቢ ከተማ ኣስመራ ኣብ ከባቢ 1999 እዩ ንፈለማ እዋን ኣብ ጎደናታቱ ግፋ ተዓዚቡ። ኣብ ገጠራት ግን ኣቐዲሙ ቅድሚ 91 ዝጀመረ ሱር ዝሰደደ ተግባር እዩ። ኣብዚ ናይ ሎሚ ቅነ ሓደ ሓደ በጃ ኣንስቶምን ወለዶምን ክኾኑ ዝሓረዩ መንእሰያት ካብ ዝተሓበእሉ ብምውጻእ ባዕላቶም ናብቲ ስርዓት ክመጹ ይረኣዩ ኣለዉ። ነዊሕ ዝወሰደ ብግፋ መጭወይትን ማእሰርትን ዝቕጽል ዘሎ ስቓይ ኤርትራውያን መወዳእታ ተሳኢንዎ ንዓበይቲ ወለዲ ኣደዳ ጓሂ ገይርዎም፣ ንህጻናት ከኣ ብዘይ ኣቦ ክዓብዩ ቀሲብዎም ኣሎ። ካብዚ ሓሊፉ ኣብ ሕብረተሰብ ኤርትራ ከቢድ ስነ ልቦናዊ ጸቕጢ ኣስዒቡ ከም ዝርከብ ከኣ ይፍለጥ። በዚ ምኽንያት ይኣክል ንብል ኣለና። ኣንቱም ወለዲ፣ ኣንቱም ኣቦታት፣ ኣትን ኣዴታት፣ ይኣክል፣ ይኣክል፣ ስቓይኩም ይወዳእ። ኣቱም ወለዲ፣ ይኣክል፣ ማንም ኣይጎዳእ። ኣንቱም ወለዲ፣ ኣንቱም ኣቦታት፣ ኣትን ኣዴታት፣ ይኣክል፣ ይኣክል፣ ሓዘንኩም ይጻእ። ኣቱም ወለዲ፣ ኣቱም ኣቦታት፣ ኣትን ኣዴታት፣ ይኣክል፣ ይኣክል፣ ብደቂ ምሽቓል። ኣንቱም ወለዲ፣ ኣንቱም ኣቦታት፣ ኣትን ኣዴታት፣ ይኣክል፣ ይኣክል፣ ካብ ውሉድ ምሽቑራር። ኣንቱም ወለዲ፣ ኣንቱም ኣቦታት፣ ኣትን ኣዴታት፣ ይኣክል፣ ይኣክል፣ ብጓሂ ምሕራር። ኣንቱም ደቂ፣ ኣንቱም ኣሕዋተይ፣ ኣንትን ኣሓተይ፣ ይኣክል፣ ይኣክል፣ ኣነባ፣ ኣነባ። ኣቱም ደቂ፣ ኣቱም ኣሕዋተይ፣ ኣትን ኣሓተይ፣ ይኣክል፣ ይኣክል፣ ናይ ቅድም ጸበባ። ኣንቱም ደቂ፣ ይኣክል፣ ይኣክል፣ ናይ ሕነ ዘገባ። ኣቱም ኣሕዋተይ፣ ኣትን ኣሓተይ፣ ኣቱም ደቂ ይኣክል፣ ይኣክል ብዘልቀምቀም ባእሲ። ኣቱም ደቂ ይኣክል፣ ይኣክል ኣብ ሓድሕድና ተኹሲ። ኣቱም ደቂ ይኣክል፣ ይኣክል ኣውያት ዝባን ናሕሲ። ኣቱም መራሕቲ ይኣክል፣ ይኣክል ንኣሕዋትካ ምቅላል። ኣቱም መራሕቲ ይኣክል፣ ይኣክል ብሓሜት ምዕላል። ኣቱም መራሕቲ ይኣክል፣ ይኣክል ሓሓሊፍካ ምእሳር። ኣቱም መራሕቲ ይኣክል፣ ይኣክል ምሒልካ ክሕደት። ኣቱም መራሕቲ ይኣክል፣ ይኣክል ሎሚ እውን ንስደት። ኣቱም መራሕቲ ይኣክል፣ ይኣክል ኣብ ምርሓዉ ጽበት። ኣቱም ህዝቢ ይኣክል፣ ይኣክል ናይ ኣምላኽ መግናሕቲ። ኣንቱም ህዝቢ፣ ኣንቱም ህዝቢ ይኣክል፣ ይኣክል ዳግማይ መስዋእቲ። ኣንቱም ህዝቢ ይኣክል፣ ይኣክል ይብራህ ጸልማት ለይቲ። ኣቱም ህዝቢ ይኣክል፣ ይኣክል ክንብል ተመስገን። ኣቱም ህዝቢ ይኣክል፣ ይኣክል ንርአ ሓድሽ ዘበን። ኣቱም ህዝቢ ይኣክል፣ ይኣክል ፍቕሪ እዩ ሓበን። ኣቱም ህዝቢ ይኣክል፣ ይኣክል ይወዳእ መዓትና። ኣቱም ህዝቢ ይኣክል፣ ይኣክል ይውጻእ ቂም በቐልና። ኣቱም ህዝቢ ይኣክል፣ ይኣክል ውግእ ይጥፍኣልና። ኣቱም ህዝቢ ይኣክል፣ ይኣክል ሰላም ይባህግና። ኣቱም ህዝቢ ይኣክል፣ ይኣክል ይሕወት ቁስልና። ኣቱም ህዝቢ ይኣክል፣ ይኣክል ስቓይ ይኣኽለና። ፍስሃየ መብራህቱ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።